وقنكان يوبلو مالتي عنتك يوبلو كبسام تحت يوبلو الذي يمنتك يوبلو وتبي وتبكان يوبلو سلفي وسلفك يوبلو زور اللوا استوعل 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 سلام تحتاتلتنا الشانل كما يتخونون سنة كتكوننا يوتر من نيوتيو أبز الشانل زي بستفل عليه من قدي أكايدنا عالمنا ببوليتيكا بغطبة بسطة كمون حيالاتنا عالمنا قمي كرم يزوروا خمزلو أبز الرؤية بنت كنرينا انتا كنرينا أبز فيديو زيا أب إسرائيل أب غزة تقبرو زلا ولا حنت مقلزو يبلو قهسة سبعة مسالات أبتزلا على ترزناتو معلج نوعو مبراب أي جزء دي ولا مبل حمشاي جزء أب سكيورتي كونسل مقرأ استخسن خجبرو أبز تجبره فتنينا خنرهج أمريكا كسع كندي سبعة مسألة دو كلين مسألة دو كتب الكلا كسب كندي أب حسود استمر كوسن بفتشم أب كوننت ولا حنت خجبر زي تغل هنا إيرترا تاريخنا أبيو إن تكم زغانة من البتن هنا لانجل زينا ساعة كندي جسد قبل الإيرترا تغايدو حجد ما أبكد معلم إذا فنجي بتعمق على جرا سمخت نزح كتل أمريكا كم يكتتحازي أبزيا كرينا الزدما هذا هي وأبنتي أبزو وانزي أكايدنا أمريكا بنتصور تقول ولا نتزي أمن زنبري كم أمن زجبريو رأي واجي دحري ناي لعلي كورحي كأكتوبر كسب شدشت ورحي كباب قريب لتكينات ناي ناي قازا خبز جمر لعلي 30 كل تنشح حساب ميتلو كسب حجكن مقراص ناي تخسي أمريكا يتدلن زلا سلمتاي إسرائيل بوجرا كس أورجنت بوتا زيادة بوجرا نخت كتدلاد البوتا أصل الدليل زلا بعفان كوميت بلنيا دراما بقالاتهم تاي تقمو حج سمعوا زي حدنا عالمنا دسكا كنا تاتينيرو إذا كل جيرهم كه تشاينا راشان عطيهم نايم كل دحر كل جن كرينا ساب كندي أبت ميديا manipulation كم تقمو كتريهم so let's start what's going on أبزي نشتك فالينا هنري مهنيات بزح زربات سلزلوا. Before them, document S/2024/239, the text of the draft resolution submitted by the United States of America. The Council is ready to proceed to the vote on the draft. نزي resolution نزل كغيرو شدش تجزيه نا أمريكا توب دبلوماتات هجرات عربي زور نيرون تايس كقبلي تناي راشا سلمتاي كم زور زنبره ناي راشا أمباسادر صبوغ يرك نغرين تاي كم زغور زلون تاي مخانت جيم ناتومسي ساتم تراي دفولتنا عالم زتاليج مثلا جن عالم تفولتي أبزي تشاينا راشان دما كم عينت حيل كم زلون ويكا نا أمريكا بخمي من قديش أبوها خمزلوي يقطموا خمزلوك تريهم Resolution before it. Please like Gabaru, support Gabaru. I now give the floor to those members of the Council who wish to make statements before the vote. I give the floor to the representative of the United States. Thank you, Mr. President. تزعزن كفال أكفو كفالنا يوين سلامنا أمريكا وكيل مهلاواي الجسمعو دايك تقبريها. Colleagues, for all the stories that have been written about divisions in this council, and there are many real divisions, I believe most of us share many of the same goals. First and foremost, we want to see an immediate and sustained ceasefire as part of a deal that leads to the release of all hostages being held by Hamas and other groups, and that will allow much more life-saving humanitarian aid. إذا تزارب زلا نربع تجزير استلمن ويم أمريكا أنصارو فيتو جيرا زعصوتيو كلنا ceasefire ندلنا بالقدمي توجه جميرة كل تصم سلسة مني محاتي من نزن خجبرو بكرة صحسن خجبر كل كساب حجة توجه قتل مهلاو بسن كناتاي حجب لعلو خينا أنت تخونا لا أمريكا كدايو كل عصيهم بكنسم أصوار بعلم هي بمنا أشوفهم كله حجة تمليش بمنا نه كلنا دليتم بحجن تعوز لو كنتها تطعون خنبرنا تدراما يخطري هو ماني كم زجبر زلوا إسرائيل بمن قد أمريكا تجبر زلا لذي دهان سمعوا طيب حكي كتملي سيخات دلك هبت زرباناتك سمع كلها To get into Gaza. Of course, we can't just want that to happen. We have to make that happen. We have to do the hard work of diplomacy. I know you've heard me say that a lot, and that's because it's the truth. A Security Council resolution means much less if it is not actually made real on the ground. That's why the United States, Egypt, and Qatar are working around the clock in the region to secure an immediate and sustained ceasefire as part of a deal that leads to the release of all hostages being held by Hamas and other groups that will help us address the dire humanitarian crisis in Gaza. We believe we're close. We're not there yet, unfortunately. And this moment is one where the Security Council has a critical role to play. By adopting the resolution before us, we can put pressure on Hamas to accept the deal on the table. Colleagues, you don't need me to tell you that every day without a deal
meaning every day without a ceasefire leads to more needless suffering. For more than 100 hostages, including a 1-year-old child being held in captivity by Hamas and other groups, for innocent Palestinians in Gaza who have been displaced, who are starving, who desperately need peace. For Israelis who have continued to face missile attacks from Hamas, a terrorist group that set this conflict into motion. ولا حنت تحدي بالله انت قالات وقاقيبا كتحلف يا تفتن زلا دحن اسنان سنه صدين اوف ذا داي تي درافت تقبلنا تاي رخبن نامن كنسجرينا I think ابزيا كتدخل نشتي كنسمعها because جيبرش بلو بلا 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 ولا حنت تجبق زرباي بلو معناتها دي اند اوف ذا داي مقراطنا تقصي اي اوجون امريكا اشكي اميم كحلف فتينهم جسمعوا For ceasefire, it helps to make a ceasefire possible. It would be a historic mistake for the council to not لا it will make the ceasefire possible ስለዚህ እቲ ምቁራጽ ተኽሲ ደይኮነስ ናብ ምቁራጽ ተኽሲ ክወስደና ዝኽእል ኩነታት ብካልእ ዘራርባ እስራኤል ከም ድሌታ ተርጉማ ዝደለየቶ ንክትገብር ዘፍቅዳላ ይድሓን ክሰምዕዎ ይኹም ገይም እዮም ጫወቱ ዘሎ ኣሜሪካ ብሂወት adopt this text. And I again urge all council members to vote yes. Thank you, Mr. President. I thank the representative of the United States for their statement. I give the floor to the representative of Russian Federation. ስለዚ ኣሜሪካ እቲ ናታ ሓሳብ ሓደ እቲ ፅሑፍ ኣብዚ ቻምበር ምስ መፁ ይኮን ኣብዚ ከድምፁ እዮም ዝመፁ ሕጂ ርእይቶኦም እዮም ዝገልፁ ዘሎ እምበር እቲ ድራፍት ተዘራሪቦምሉ ሪኦሞ ይኸውን እንዲ ኣይከውንን ተሰማሚዖም ልዮም ስለዚ ኦልሬዲ ክንደይ ሃጓፍኩም ዘሎ ኣሜሪካ ተነጊርያ ሰፕራይዝ ኣይኮነን ኣብዚ ነገራ ዘሎ ክትዕርዮ ዘለዋ ስለምንታይ ይቃወምዋ ኣለዉ ሕጂ እቲ ሚድያ ናይ ዓለም እንታይ ሪፖርት ገይርዎ ቢቢሲ እዞም ኩሎም ናይ ምዕራባዊ ዓለም ሓይሊ ንምንፅብራቅ ፕሮፓጋንዳ ዝነስሑ እንታይ ኢሎም ኣሜሪካን ራሽያን ቻይናንሲ ናይ ምቁራጽ ተኽሲ ዲል ጠጠው ኣቢሎም ኢሎም እዚ እንታይ እዩ እቲ ከም ትወትሩ ከምቲ ገይሮም ነተን ሃገራት ንምፅላብ እቲ ሓቂ ግን እቲ ዝጭበጥ ነገር ኣይነበሮን እቲ ትክክለኛ ሲስፋየር ዝበሃል ራሽያ ቀሪባትሎም ክልተ ግዜ ብራዚል ቀሪባ ካልኦት ሃገራት ዝተፈላለየ ድራፍትስ ቀሪቦም ንኩሉ ኣሜሪካ ብሎክ ገይራቶ ነይራ እቲ ምቁራጽ ናይ ተኽሲ ብትክክል ብሽሙ ምቁራጽ ናይ ተኽሲ ኢሉ ተጠቕሰ ማለት እዩ ኣሜሪካ ግን ኣይትደልን እያ ዘላ እስራኤል ድሌታ ክትገብር ስለ ትደሊ ዘላ ሕጂ ስምዕዋ ናይ ራሽያ ክጅምር እዩ Mr. President, the United Nations Security Council has for half a year, 6 months, been unable to adopt a document with a demand for a ceasefire in Gaza. All of the attempts, time and again, came up against the resistance of the United States, who 4 times in cold blood cast a veto in this chamber. In this time, we have heard from U.S. colleagues repeatedly their justifications. Either they were saying that the achievement of a ceasefire is premature, insofar as there's a need to give space for so-called counterterrorism efforts of Israel. So እንታይ ኢሉ መጀመርያ ዝኸበርኩም ኣሕዋት ወይ ካብ ብፅኦት መሳርሕቲ ማለት እዩ ኮሊግስ ኣሜሪካ ኣብዚ መፅኣ ሕጂ ከምዚ ለንቀነ ዝሰምዓቶ እቲ ጉዳይ ኮይና ብዛዕባ ምቁራጽ ናይ ተኽሲ ብዛዕባ ሰላም ብዛዕባ ፈለስቲናውያን ክትዛረብ ኣይትኽእል እያ ኢሉ ምክንያቱ ብዝሕዝን መንገዲ 4 ግዜ ዝተፈላለየ ሃገራት ዝመፀ ኢኒሽቲቭ ወይ ከዓ ድራፍትስ ኣብዚ ወይ ከ እንታይ ክትብሎ ድራፍት ንጥፊ ናይ ምቁራጽ ተኽሲ ኣብ ጋዛ ብምሉኡ ከምዘይ ትግበር ዝገበረት ኣሜሪካ ብቬቶ ፓወር ናታ ገይራ ድማ ንኩሉ ቀቲላቶ ሕጂ ተመሊሳ መፅኣ ድማ ምቁራጽ ተኽሲ ብግልፂ ዘይገልፅ እቲ ኣምፅኦሞ ዘለዎ ድራፍት ሲ ምቁራጽ ተኽሲ ብርግፅ ኣይገልፅን እዩ ክሳብ ሕጂ ከንታይ ኣፀቢዋ እስከ እቲ ኣብ እስራኤል ኣብ ጋዛ ዝገጥም ዘሎ ስቃይን ጭንቅን ስለደይ ይረኣዮም ዘሎ ድዩ ልዕሊ ማንም ይርእይዎ ኣለዉ እንታይ ዳ ምስቲ ዕላማ ናይ እስራኤል ሓቢሮም ስለ ዘሎ ብኣፎም እዮም ከምስሉ ላዕልን ታሕትን ዝብሉ ደሎ ናብኡ ዝኸዱ እምበር ወላ ሓንቲ ፍረ ከምፁ ከም ዘይደልዩ ፈሊጦሞም ኣለዉ ዓለም ግን ኣሜሪካ ንብዙሕ ሰብ ብሚድያን ብገለን ጌራ ስለተሽክዕ ብዙሕ የዋህ ሰብካ ስለ ዝኽተላ ሕጂ እውን ነቲ ገይም ናታ ኣብ ቅድሚ ዓለም ብድፍረት ትድርቅና ናቶም እውን ግርሚ ዝብለካ ስምዖ ሕጂ Or they demanded for the Security Council not to stand in the way of effective diplomacy of Washington on the ground. That is a quote. Or they called for us to wait for the onset of Ramadan when apparently an agreement would definitely be reached for a ceasefire, for an end to the violence. And now, 6 months have elapsed. Gaza has virtually been wiped from the earth. And now the U.S. representative, without blinking, has been asserting that Washington has finally begun to recognize the need for a ceasefire. This sluggish thought process in Washington has come at the cost of the lives of 32,000 peaceful Palestinians. really thing ብጣዕሚ ፅቡቅ ኣትሊስት ከምዚ ኢሎም ኣብ ቅድሚ ዓለም ነቲ ሓቂ ዝዛረቡ መራሕቲ ምህላዎም ምክንያቱ ኣሜሪካ ዝገበረቶ እቲ ካልእ ዝያዳ ኢንተርፕሬቴሽን ክትበሉ ትኽእል ትኸውን ኣሜሪካ ኣብ ጋዛ እትገብሮ ዘላ ግን ኢቭን ንኣሜሪካውያን ብመንግስቶም ከም ዝሓፍሩ ዝገበሮም ኩነታት እዩ
بجكاتهم إن إسرائيل فيروس أبرسهم زاتهم ولا عبشون اللونا هم مالتهم إسرائيل زجبرته كله دحن أملاح زريهم بلا بلا نابلك أملاح مزادهم زركب يقولون إن خمس زجبر أملاح كده دفونا يكلني بحكي إن أملاح أملت تلك عينه نقولان حتى كابتن كلهم يتمزلوا 30 كل تنشح زقونه سوسة ميتاوي قال عن 70 يوم إذا صبغ يريات في إسرائيل تعلم أجن كم يجر كانت تعدي ناس أتجبرون تاقزات بالنشتي كم يجر كانت ترنفايت علامة مغنيات مجمريا ندوب فدم نابلو أفتح رافات بالشاف أتش حمام الله تجافنا يقبسي أفتح رافا زلادما حجدما كابان خوتو نو أمريكان سمع قالين مت قاين سمع حجدما أبزوج خنجمرنا إلى مالوس لذي التيز خط الوزلو أرمين النت أبترزيو زغلنا تجبرخه أيكونن الجدا خجبروا لهم UN مقراص ناي تخصن خجبر عقمي بلو UN كنتر لكم مالتي بزعب أنت يزارب الله وسكي نسرائيل لما قاعد يكونن بعلى يرترع حنت نجار أنت جيرم دحري لهم قاعد أنا بيرتري ورد تردون لهم إسرائيل قد أبكد معلم أبكد من كاميرات تسعى فيديو تشوف على خمد ليتا الجدا قدفوا فرقيت الجدا مني الجدا نسر منك الجدا إسرائيل even مقراص تخصن خفر رموه شد الشوارعي تبين له أبكد معلم زي UN دو قالوا دوك بهالكلك ساكن دي مسؤولين تنحسوتن دبل ستاندرد يكون سي مالتيبل ستاندرد زلوي فلاتن ان هاجرات كم على ايرتران ساتم كاتيون زدلي UN بترناتهم مخاني خاطري Palestinians, 2/3 of whom are women and children. And even now, we have observed the typical hypocritical spectacle when wrapped up in a ceasefire. The United States have been trying to sell a product to the membership of the Security Council and to the entire international community. They've been trying to sell something completely different, namely a diluted formulation about a definition and determination of the imperative for a ceasefire. This kind of philosophical passages. حجون تابل له دحري شدشت ورح متيوم دم حجون مقراص ناي تقصي كونن كنغرونا دليدلو بقلا عشاشيقوم حدا تقوم زي بلو برودكت مشالك ابصبق باكيجين قال غيركا نحدا حما برودكت اشكاك شيء تفتن كم يم كغبر دفتن زلو كم زبالك يلن بلالو ولا حجون دحر شدشت ورح بيلم كزارب خلو نمقراص تقصي كونن أمريكا مقراص تقصي كونن توج زلا يزبلهم زلو بقلت يزي فيتني فيت زربا يزي انت را دلدل زبلهم زلو غزي نخش مت دلدل ويدما اسرائيل دليتا نخدبر زفقدالا درافت تمتصلا سلازي ناي كالوت كله قتيله اتنساتهم تصزلا دما بقلتي اسرائيل مقراص تخصخ تقبريا ابغازا زبل يبلون كم درافت imperative ويكا حسابات سلازي ازغا حقيو تردهم لهم interpretation اقداسيو نصر قانقا انت زي انت دي اوريكا resolution ترجم كله يكلني حتى تنت كله يكلني سلازي انت يقولوا له راشان تشاينا دحنا بحكي خوينك ولا دحر شد شورهي بتخكل نصر قانقا مقراص تخصخ تقبريا اسرائيل كابتن بوتاتما زخونه خدغبريا تزبحال زلوسي ندليو زلنا بنصور صحفو غنيا تاريخ سلا زلو كل غزي حقاف مقاف قديفهم لوب هولس قديفهم يمزخدو منتان مناورا خغبرو لابتي ابللتي حقلو انديغن حق خيط حسن خيدالنا نمبال كخلهم زغل سيستم كفطرين فتينو كم زبحال غني يلن يعني مقراص صوينو بنصور مقراص صخونالو نابله افيد نفيد يقدمو مالو مالتي About moral imperatives are seen in limited quantities in the work of Immanuel Kant. However, to save the lives of peaceful Palestinian civilians, this is not enough. And this is in no way what is stipulated in the mandate of the UN Security Council, the council which is vested with a unique mechanism to demand a ceasefire and, where necessary, to compel compliance therewith. U.S. Secretary of State Antony Blinken, during an official interview in Jeddah on the 20th of March with the correspondent Al-Haddad, stated, and I quote, well, in fact, we actually have a resolution that we put forward right now that's before the UN Security Council that does call for an immediate ceasefire tied to the release of hostages, and we hope very much that countries will support that, end quote. However, in the text of the U.S. draft, which is... انتهي بلالو أمريكا روي بروي كم تحسس الله قيم نتي قالاتنا منيستر قدات وصاينا أمريكا أنتوني بليكن ناتقسه بتقسي بتشبتي دزارب زالو انتهي بلا مالو أب سعودية أب زورو لزنا برابزلان كني ني غازيتا حدات بهال تايل تزاري وايلو ريزولوشن حد إمامك قريبنا لنا بنصور مقراصة تخصص زبل بنصور يزبل يلو اتن احنا تقبلنا يزلنا درافت زيبكم نازل لهم دما ازل يزلنا بنصور مقراصة تخصص زبل يبلون سلازي منكم يا حساوي صغدي قتشكعنا دلغي ويش نسي بميديا نعلم ذا شكع زلو منكم يا حساوي نصروا لنا بله فيتني فيتي قد مالو
has been put to the vote today, there is no such call. So what turns out is that either the U.S. representative at the United Nations or the U.S. Secretary of State have been deliberately misleading the international community. Distinguished colleagues, from the very onset, it was clear that the so-called negotiations which our U.S. colleagues have been engaged in on this issue have been focused merely to drag out the time. All of our comments, all of our red lines were time and time disregarded, as were the proposals of a number of other delegations. This was some kind of an empty rhetorical exercise rather than normal work on a document. The American So wow زي بحكي فيت نفيت قطمي زبهال لا يزول زلو بحفشة أمريكا على تبزيها أتبابقة نسب كتشكع تفتن زلا نعلم تشكع الله نعنا ونبز كتشكعنا تفتن زلا كم زبهال لأن أمريكا ما بزوان زي مقراصنا يتخص كم زي تدلي زي إما مناتا نزوري مغنياتو أنت تدلي نيرا أبإيدا يزلو التريزولوشن إما من سيتقرب زلا بتخيل قام بزدلي تخص فم خالد أمريكا جن دليتا مقراص تخصهم زي كونه يحبرم الله تراي كاي كونن ازي time and again بتدغاغامي ابل الهاجرات زغبر كحدتيو سلازي it's just ናይ بحقي زحزم كنتاتنا نرزلنا انتايم كدغمو زدلي زلو كل تزغبرو غيروم እቲ ነታንያሁ ዝበሃል ብፍጹም ክሰምዕ ዘይደሊ ከም ዝኾነ እዩ ዝንገር ዘሎ ብዝዋን እዚ ከዓ ትዕቢት ስለ ዘሎ ምክንያቱ ኣሜሪካ ኣብ ጅቡ ስለ ዘላ ولا أتي بايدن مس كستة بايس دو قلده زخلو من السعودية يخيد على قلده زبلو مجزء جزيء إسرائيل نخت كت أمريكا لما قالت جبر على نخت بحال نخت مثل التجبرات تياتريو بس حجن رياض لنا من ترمالتي نبي حق سلام سلوز دليل كون سلام تدليهم إسرائيل it's very simple تعزوار هاي نبى كنا تراي كل واحد لهم تودي لها إسرائيل بزين أمريكا زخون نقدر كتجبرات خل كم زي لهم زنف زفلا لكن تا أمريكا زبال كم من قبل دليت يبلو أبزوان جنري زلنا عامو قالوا ويجن دليت يبلو. American product is exceedingly politicized, the sole purpose of which is to help to play to the voters, to throw them a bone in the form of some kind of a mention of a ceasefire in Gaza, and to establish the U.S.'s political ambitions in the region through the establishment of terrorist labels, and to ensure the impunity of Israel, who's about the admissibility, not the palliative, but the actual intentions of Washington. It would be very strange for us to see those members of the council of whom there are a majority who understand this. And so انتايم زول زلو I hope really زخونه سبكت مسؤوليه بلوني لهم اسكنتاي قبرم هجر حن رايو ابتناي تشاينا ممكن سجر سلا زخونه دحرت كنتا تشاينا ممكن تزارب سلا زخونه ابزيا انتاي كريكم دليل لو اسك انتاي كغبريم تنت في كرينا اموداتا نايراشن تايلي دازم زربوس كانت This is an attempt to allow the council to comply with the noble functions that have been vested in it, and I call for you not to let this opportunity slip away. Thank you for your attention. I thank the representative of Russian Federation for their statement. I shall put the draft resolution to the vote now. Will those in favor of the draft resolution contained in document S/2024/239 please raise their hand. So comes to reward لهم كلاتهم أتم أبلات نايتي permanent members نايتي security council من يوم أمريكان دحريلاتو أمريكا زبلتو قدامو ضد دحريا جرمن اللو I think أمريكا زبلتو بزي نكفرق تقبلوا زلهم قديتا زعينتيو عد إنجليز تقبلومو فرنسا تقبلومو كلهم تم حجرات أوروبا تقبلومو مغنياتو أنصارنا أمريكا مرقتي تتوكلوا سلزي كلو من دايم زي قبلوا هجي سمعوا جابان ونكمو أمريكا في كورة جابان مالتي بزوانة زي سا نقتل these people are accepting it من يخذ زي قبلوا اسكندرية Those against. Abstention. So كلت هاجرات نتي جنوا بفيتا باور ناتنسات عندما China and Russia تبتاب سمعج جنابتنا China وسكرينا. The result of the voting is as follows: 11 votes in favor, 3 votes against, 1 abstention. The draft resolution has not been adopted owing to the negative vote of a permanent member of the council. I now give the floor to those members of the council who wish to make statements after the vote. I give the floor to the representative of the United States. So حجي كم تراهمو التنتفي حليف الله انت يزقى already التنتفي no توسينو له حالف انت نتيجو مالتيو veto power مالت power to stop ويكا تطونا يمبال عام مثل زلون راشان تشاينا نتي نتفي كم زي حلف غيرنا الله مالتيو okay then
تشاينا خنتاي تزاريبا نيراس كنا تشاينا نسمع دحريو ناي جيانا خنسمعنا تحكي اذا كلتنا حتى كاسا غينبل كالا كال دما زبلت خنسمعنا وكيل ناي فلسطين كان تايلو بخما يريو نزو كنا زما كرينا اسكناي تشاينا نسمع حج. Mr. President, China voted against the draft resolution that has just been put to the vote. And I would like to explain China's vote and relevant considerations as follows. More than 160 days have passed since the outbreak of the Gaza conflict. In the face of a human tragedy in which more than 32,000 innocent civilians have lost their lives and millions are suffering from famine, the most urgent action to be taken by the Council is to promote an immediate, unconditional, and sustained. أتتصبون أجر انتايو ني أمريكا بحيل زك أنا قنوة نتكون هاد ما كمزل لو زنبوبو هجرات مهلاوني أبزوان زي أبز حلف عمتها زي نبرة كستاتينا نرزلنا أردهم لهم أبينا يجي أمريكا إجدا خد جبر دحر خينا بنا كم تقدم نابنة نيرترا تجبر زنبرة أبزوان زي كبيت قاول مخانو مخنياتو إتنا أمريكا أجندة بنتصور زك أو محيل تاتينا نرزلنا أب قدم كم زي نبرة تشاينا بفتصم أنصارنا أمريكا نتفت طوعت بلنا نيرة ወይ ድምጽ አትሐብ ወይ ትእለ ወይ ገለመለ ያኔራ ምክንያቱ ኮንፍሮንቴሽን ምስ አሜሪካ እጅግን ኮም ይኮነን ራሻ ኮሙ ራሻውን አንጻርና የአሜሪካ ብዙሕ ጊዜ አይተደምጽን ያኔራ ድምጽ አኸጠቀብ ትኽል ወይ ገለመለ እምበር አይትቃወማ ያኔራ እጅግን ብግልጽ ይኮን ዘሎ ሶ እንታይም ዝብል ዘሎ እዚ ኩነታት ናይ ቃዛ ሓድሽ ነገር መግለጽ ዘልየ ይኮነን እቲ ስቃይ ኣብ ቅድሜናዩ ፍርቂ ዓመት ገይሩ ኣሎ 32 ሽሕ ሰብ ተቐቲሎም ኣለዉ ምቁራዝ ናይ ተኽሲ ኢልና ክንዛረብ ኣይግባእን እዩ ዝብሎም ዘሎ እዚ ሓደ بزي زربا كبر زقبو أزي دونغي زلو كان مسرح قعزيو even دحري شد شورحي كنت دحري زخل موتن سقاين أمريكا مقراص ناي تقسي بقلتي كتوج عيتدلني زلا سلازي that's why ما دين قبالو زلنا ببعد بنصور مخنياتو التميديا انتاي كم زبل صبو غيرو ينفلطنيرو أمريكا ناي زي كون حسابها غريبة تشاينا أمريكان تشاينا راشاني نتي مقراص ناي تقسي أبقى زتطو زبلو زلا لك كم تزبلو دما BBC CNN لك China and Russia stopping ceasefire resolution of UN نابلا أبقتا immediately زي نخزر قاعد جميرا نزخا انتاي زريكا تحسوت ناتم real time نمهارو قبض لنا من مليسكا تي mainstream media انتاي كم زقبر كاب كوننا تريقو that's why دما كابت chamber نايتي UN كم تعالكم زمرز كاب BBC experts متيوم نتحقق شفينهم نسوم زبلو ده يكونس أبتي UN انتاي تزاريبو كابت بوتو كنفلتخن كلال لنا نسد ما يتتخكلني حبريتك ونازغل ناتنا وسانة نخن قبر سلز حقزنا نشتي نسمعيه شعو اتناي فلسطين representative ملوات حقرات عرب اب ميديا استزاربو خان سمين This is the universal call of the international community. The decision taken by the emergency special session of the General Assembly a few months ago and a solemn appeal by the Secretary General of the UN to the Council while invoking Article 99 of the Charter. The Council has dragged its feet and wasted too much time in this regard. We all recall that the US introduced its own draft resolution after vetoing on February the 20th the overwhelming consensus among Council members on an immediate ceasefire over the past. So again, China won بنصر قانقا نتنا أمريكا initiative وحسب كم زنت أقطع إيزان سرنا زلوا زغا قد محجب زح تفكلنا نتي مقراص نتقصي كرجاج زغل زنبرة initiatives ويكا draftس قريبيو أمريكا نسان مشاركتنا بتمجي مرسان مشاركتنا ده حرقن بينا قالوا كلن أسكيتا نسا بينا بلوك كتقبر خمس أنهتن أنا زقبر كوت راي كجبر زغل أنا يتخكلني كجبريلا يحرش شدش توحد ما ناتا درافت حيزة غريبة نسوين شدش توحي وقت غايدو خلو يا أخلقكم كنت زبلوهم أي أخلقكم يجون قصوا لإسرائيل بزبل دم سدما قصوا لهم أجي نابتنيك سار استنسجرينا مسجا جرسك سوا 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 برهاد عزيزوا سجل سوا قلنا مدرجات سكر بعد فيحو من بركة نبيحو تمني حاجة كنيحو تباقي لا غرسي من المليك منسي ربع سوا سيسي وحس حذر كلتي عسي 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 بارك عسي
እንታይ ንርኢ ኣለና ሓደ እቲ 1996 ሳዋይዚ ክንደይ ዙር ከም ዝነበረ ክንደይ ዙር እዮም እዞም 96 ዝነበሩ እስከ ፀሓፉለይ ፕሊስ ሓደ ሰብ ኣብ ዝሓለፈት ቪድዮ ምስ ሓተትኩ ኣብዚያ የተዓሊመ እዚያ ዙር ናተያ ነይራ ኢሉ ነይሩ ክንደይ ዙር እዮም ነይሮም እስከ ፀሓፉልና ካልኣይ እንታይ ክንርኢ እንደሊ ምስ ኩሉ ዩኤን ኣብ ልዕሊ ኤርትራ ዝተኸተለቶ ክንርኢ ከለና እዚ ሓይሊ ሰራዊት ወይ ከዓ ምድላው ናይ ሃገራዊ ሓይሊ እንተዘይህልዋ ኤርትራ ሲ ኣበይ መሃለወት ኢልኩም ትሓስቡ ዶ ደፍነትሊ ኤርትራ ከም ሃገር መቐፀለትን ብፍላይ እቲ ዩኤን ዝተኸተሎ ኣሜሪካ ዝተኸተለቶ ኣብቲ ቀርኒ ኣፍሪካ ኣብ ልዕሊ ኤርትራ ዝወሰድዎ ስጉምቲ ክትርኢ ከለኻ ኤርትራ ይመሃለወትን ሓያል ወተሃደራዊ ክፃወር ዝኽእል ህዝብን ክፃወር ዝኽእል መርሕነትን እንተዘይነብራ ነይሩ and I'm very very sure ኣብ ደገ ዘለኻ ነዛ ቪድዮ ትሪኦ ዘለኻ ነቲ ኤርትራ ወላ እቲ መርሕነት ዝበሃል እቲ ተራ ሰብ ዝነብሮ ዘሎ ዘይኮነሲ ወላ እቲ መርሕነት ዘለዎ ሂወት ክትነብሮ ከቢድ ምዃኑ ኣብ ኣሜሪካን ኣብ ኤውሮጳን ኮፍ ኢልካ እንተለኻ እቲ ተራ ሂወት ናትካ ካብቶም ኣብ መርሕነት ዘሎ ኣብ ኤርትራ ከም ዝምችእ ክርዳእካ ክኽእል ኣሎ ቢካዝ ሲምፕሊ ኤርትራ ከቢድ እዩ ነይሩ እቲ መድረኽ ዝሕለፍ ዝነበረ ሕጂ ናብ ፅቡቅ ገፃ ትኸይድ ኣላ እዚ ግን ንዓና ንዓይን ንዓኻ ምናልባት ኣብ ደገ ወይ ከዓ ነቲ ገድሊ ዘይንፈልጦ ሕማና ኸል እዩ እቶም መርሕነት ኣብ ኤርትራ ዘለዉ ናብ ሳሕል እዮም ነይሮም ስለዚ ኣብ ሳሕል ከለዉ ዝነበሩ ሂወትን ኣብ ኣስመራ ከለዉ ወይ ኣብቲ ኖርማል ሂወት ዝነበሩ ሂወትን ከወዳድሮ ከለዉ ኣብ ሳሕል 10 ዕፅፊ ካብኡ ዝኸፊ ሂወት ስለ ዘሕለፉ እቲ ኩነታት ክርድኦም ይኽእል እዩ እንታይ ኢና ንርኢ ዘለና ዓለም ድኹም ምዃንካ እንተፈሊጣትካ ንፈለስጤም ትገብሮ ዘላ ህያው ኣብነት ኢና ዓና ፈለስጤም ኣብ መሬቶም ገዛእ ሃገሮም ተወሲዱ ብዛዕባ እንታይ እዮም ዝማጎቱ ዘለዉ ነታ ንእሽተይ ተሪፋቶም ዘላ ጋዛ ንዓክወስ ዝሎም እዮም ዝደልዩ ዘለዉ ገዲዮምሎም ነታ ንእሽተይ ተሪፋቶም ዘላ እቲ ሓማስ ዝበሃል ድማ ኖ ኣይንህብን ኢና መሬትና ኢሉ ዝቃለስ ዘሎ ፍተወፅል ኣዮ ኤርትራ ቃልስና ኤርትራ ትድግፍቲ ኮይንካ ወይ ቃልስና ኤርትራ ተኣምለልቲ ኮይንካ ሓማስ ድማ ንቃልስና ፅነቱ እዩ ዝቃለስ ዘሎ ብዘየገድስ ብኸመይ መንገዲ ኤርትራውን እኮ ግብረ ሽበራ ኤርፖርት መፅኦም ከቃፅልዎ ከለዉ ናይ ሲቪል ነፈርቲ ነይረኒ ናይ ነበራ ናይ ፈለጢ የግድ እንታይ ማለት እዩ ንዕላማኻ ኩሉ ነገር ኢኻ ክትገብር ንፀላይኻ ቤንተትክሞ ባፅዕ ከቃፅልዎ ከሎ እቲ ወደብ እኮ ናይ ኤርትራ ኮይኑ እንተዝተሓዝ ነይሩ እኮ ንዓና እዩ ነይሩ እቲ መሬት ግን ፀላይኻ ክትዕውዝ ክስዕሮ ዲኻ ትስዕሮን ክሳብ ዘይፈለጥካ ዝከኣለካ ኢኻ ትገብር ስለዚ ኣገይን ኣነገይን ክርዳእና ክኽእል ኣሎ ዋላ እቲኣቶም ዝኽተልዎ ዘለዎ መንገዲ እውን ኣብቲ ናይ ሓደገኛ ኩነታት ስለ ዘለዉ ሓያል ሃገራዊ ሓይሊ ስለ ዘይብሎም ድማ ንዓመታት ኣብ እስር ቤት ይነብሩ ኣለዉ እቲ ህዝቢ ጋዛ ኦፕን ፕሪዝን እዩ ዝበሃል ክፉት እስር ቤት እዩ ዝበሃል ስለምንታይ ኩሉ ነገር ብጌት ተዓፅወ እስራኤል እንታይ ኣይኣቱን ፅቡቅ ጌራ ትፈልጥ እያ ነዚ ሓማስ ዝበሃል ድማ ቤንያሚን ነታንያሁ ንሱን መርሕነቱን ዝመስረቶ እዩ ነይሩ እዚ ሓማስ ሕጂ ዘጥቅዖም ዘሎ ባዕሎም ዝመስረትዎ እዩ ስለምንታይ እስከ መስሪቶም ሞ ምናልባት ኣብ ካልእ ገሊፀልኩም ነይረ ኮነ ሓማስ ክምስረት ዝደለይዎ ስለምንታይ እዩ ምክንያቱ እቲ መርሕነት ናይ ፈለስጤም ሲቪላዊ መርሕነት ዝነበረ ናይ ፈለስጤም ንሱ ንክለምስ ሓይሊ ንኸይህልዎ ዕጡቅ ጉጅለ ነዚ ሓማስ ከም ዝዓቢ ብታሕቲ ባዕሎም እዮም ይዕብዮሞ ልክዕ ከምቲ ካልእ ሓይልታት ባዕሎም ዘዕበይዎም ብተደጋጋሚ ኩሉ እዚ ኣብ ካልእ ግዜ ከምፃልኩም እየ ከመይ ገይሮም ንሶም ከም ዝገበርዎ ስለዚ እንታይ ክርዳእኩም ኣሎ ሓይሊ እንተዘይብልካ ዓለም ኩሉ ግዜ ምስ ሓያል እምበር ምስ ድኹም ከም ዘይኮነት ህያው ኣብነት ናቱ ድማ ፈለስጤም ንርኢ ኣለና ዋላ እኳ ደገፍ ዲፕሎማሲ ዘለዋ ሕጂ ንመለስ እቲ ወኪል ናይ ፈለስጤም እንታይ ተዛሪቡ እስከ ንስማዕ እቲ ነቲ ዝተኻየደስ ብኸመይ ገሊፅዎ We want to thank you very much for being with us. As you see, we are the Council of Arab Ambassadors at the UN, and we want to say from the beginning that the Ambassador of Algeria, who spoke inside the Security Council, reflects unanimously the unified Arab position vis-a-vis the draft resolution, which was not adopted in the Security Council for the obvious reasons, including it is one-sided, and it did not mention Israel, except maybe one time, and we reject framing what is happening as a terrorism issue. It is a genocide against the... So, እንታይ ዝብሎም ዘሎ ናይ ወኪል ናይ ፈለስጤም ኣብ ዩናይትድ ኔሽንስ እንታይ ዝብል ዘሎ ኣብ ሴኩሪቲ ካውንስል እቲ ሬዞሉሽን እስራኤልን ራሽያን ቻይናን ብምንፃገን ከም ዝተሓጎሰ ዝገልፅ ዘሎ ምክንያቱ ንፁር ዝኾነ ምቁራፅ ናይ ተኽሲ ዝብል ዘረባ የብሉን እስራኤል ኣብ ኣሜሪካ ኣብ ጋዛ ትገብሮ ዘላ ህልቂት እያ ትፍፅም ዘላ ህልቂት ትፍፅም ከም ዘላ ናይ ግለፅን እዩ ዘሎ ስለዚ ነብሳ ተከላኸል ካብ ምንታይ ነብሳ ተከላኸል ኣብዚ ዓድኻ መፂኻስ ነብሰይ ከላኸል እየ ትብል ነብስኻ እኳ ብዓድኻ ተመፂኻ እዩ እቲ ጋዛስ መሬቶም ኮይኑ ትስምዖም እንተኮይኑ ነብስና ነከላኸል ኣለና ክብሉ ቁል እዮም ኢትዮጵያ ሲ ልክዕ ከምዚ ዝሓለፈ 10 ዓመታት ኣብ መሬት ኤርትራ ከላ ነብስና ነከላኸል ኣለና ዝብልዎ ዝነበሩ ሓሶት ማለት እዩ ኣብዘይ መሬትካ ኮይንካ ነብስኻ ትከላኸል ኒኻ ነብስኻ ትከላኸል ኣብ መሬትካ ሉላዊ መሬትካ ኮይንካ ኢኻ ልክዕ እቲ እስራኤል ትገብሮ ዘላ ድማ ካብቲ ናይ ኢትዮጵያ ዝገደደ
ወይ ዝተገደደ ኢትዮጵያ መሬት ኤርትራ ተቆጻጺራ ነይራ ብዙሕ ሕግታት ሒሳ ኤርትራ ተሓስያ ነይራ ኣብዚኣቶም ግን ኣብቲ መሬቶም ኣሲሮሞም ኣለዉ ደምሎ ንኤርትራውን ገዳ ማእሰርቲ ነይሩ ኤርትራውን ተኣሲራ እያ ነይራ ዝኾነ ነገር ንኸይትገብር ተኣሲራ እያ ነይራ ግን ኢትዮጵያ ጥራይ ኣይኮነ ተኣሲራታ ንኤርትራ ኣሜሪካን ካልኦት ሓይላት ሃገራትን እውን ዝያዳ ኣብቲ ማእሰርቲ ናይ ኤርትራ ተሳቲፎም ነይሮም ኣብ ናይ ጋዛ ክኾን ከሎ ግን ምሉእ ብምሉእ እስራኤል ኣሲራታ ዘላ ስለዚ እቲ ንሪኦ ዘለና እቲ ዩኤን ዶ ብናይ ዩኤን መስርሕ ዶ ከምዚ ዶ ገለ ክበሃል ከሎ ሓያል ተዘይኮንካ ዩኤን ዝበሃል የለ ወላ ገለ የለ ንኸዳኹምካ ዝጥቀምሉ እዩ ሂማን ራይትስ እዚ ናይ ሰብኣዊ መሰላት ናይ ጋዜጠኛታት ናይ ፕሬስ ብላብላ ዝብሎ ኩሉ ሓሶት እዩ ንኣልጀዚራ ዓፂኹም ውፅኡ ኢሎሞም ነይሮም ኢቨን ነቲ ኦፊስ ናይ ኣልጀዚራ ክንደይ ግዜ ቦምብ ገይሮማ ክንደይ ጋዜጠኛታት ቀቲላ እስራኤል ዝዛረባ ሰብ የለን ጋዜጠኛታት ብሩይ ኣብ ዓለም ዝበዝሑ ዝተቐትሉሉ ሃገር ኣዛይል እስራኤልን እዩ እስራኤላውያን እዮም ጋዜጠኛታት ዝቐትሉ ዝዛረቦም የለን ተርጀኹም ኣለኹም እዚ ዩኤን ዝበሃል ኣይዛረቦምን እዩ ንባዕለ ኤርትራ ግን ከምዚ ጌርኩም እናበለ ሱስ ፔጅ ዘለዎ ፅሑፋት ይፅሕፍ ኩሉ ግዜ ስለዚ እንታይ ማለት እዩ ዳብል ስታንዳርድ ትሕጊ ዝበሃል ኣብ ኩሉ ከምዘይሰርሕ ሰብ እንተቐቲልካ ሰብ ብታንኪ ተጨፍጭፍካ ብቦምብታት ጌርካ ብምዕቡል ቴክኖሎጂ ጌርካ ሰብ ዝነብረሉ ገዛ ኣፍሪስካ ከተማ ሙሉእ ዜሮ መሊስካ ከለካ እገዳ ይወርደልካኒ ፎር ሳም ሪዝን ከም ኤርትራ ተኮይንካ ድማ እገዳ ኩሉ ግዜ ኣብ ልዕሊኻ ይነብር ማለት እዩ እንታይ እዚ እጂ ንምንታይ ዘምፃልኩም ዘለኹም ፈለስጢማውያን ክንግፀሎም ይግባአና ደቂ ሰባት ስለ ዝኾኑ እሱ ጥራይ ግን ኣይኮነን እቲ ሕጂ ንሪኦ ዘለና ፈለስጢን ኣብ ልዕሊ ኤርትራ ዝገበርዎ ነፀብራቕ ናቱ ኢና ንርኢ ዘለና ምክንያቱ ኤርትራ ንእሽተይ ብዓለም ዝተነፀለት ሃገር ስለ ዝነበረት እምበሺ ፈለስጢን እኳ ዝድግፎም ህዝቢ ብዙሕ እዩ ዘሎ ኤርትራ ግን ዝድግፋ ሃገር ዘይነበረት ዝደለይዎ ክገብሩ ሕጊ ኣልቦ ዝኾነ ኣካይዳ ክኸዱ መሰል ዝነበሮም እዮም ስለዚ ክርዳእና ክኽእል ኣሎ እቲ ኣካይዳ ናይ ዓለም ተዓሚትካ ምኻድ ትርጉም የብሉ the entire population of the Palestinian people in the Gaza Strip. Also, we would like to share with you that we, as Arab Group, unanimously endorse and support the draft resolution by elected members of the Security Council, which has been put in blue last night, and the Security Council will very soon, maybe this afternoon or tomorrow morning, will vote on that draft resolution, which the essence of it 20 million Muslims who protested and demonstrated against ISIS and were making clear that ISIS has nothing to do with genuine Islam. We created that. And again, I say that's not an So, ናይ ብሓቂ ዘገርመካ ኣብዚኣ ካላ ናይ መወዳእታ ናይ ግያና ሪና ፕሬዚደንት ኢሳያስ ዘረበ ክንሰምዕና ብዛዕባ እዚ ኩነታት and Hamas condemned for the slaughter of innocent Israelis. It's difficult to look at that text and find what's objectionable about it. Contrary to some media and other reports, this resolution does not call for an immediate ceasefire. Instead, we note that it, and I quote, determines the imperative for a ceasefire, end of quote, and calls for support for diplomatic efforts that are ongoing outside of the UN. ተረዲኹም ዶ እዚኣ ናይ ግያና ሬፕሬዘንታቲቭ እያ ሓንቲ ካብቲ ነቲ ሓቂ ድማ ኣነፂረ ተዛረበት እዩ እቲ ዝተገበረ ንጥፊ ብንጹር ምቁራፅ ናይ ተኽሲ ኣይብልኒ ብኻልእ ኣዘራርባ ካብ ዩኤን ወፃኢ ዝምድናታት ሽምግልና ጌርና ነቲ ምቁራፅ ተኽሲ ክነብፅሖ ዝብል እዩ ንምንታይ ዳ ሬዞሉሽን የድልየካ እንተረኸሙ ኮይኑ ኮርስ ነቲ እስራኤል ትገብሮ ዘላ ምኽንዩነት ንኽተልብሶ ስለ ትፍተን ዝነበረ እዩ ኣገይን ታንክስ ጋድ ኣብ ዓለም ከምቲ ናይ ኤርትራ ዝኾነ ይኹን ጭብጢ ሒዝካ ክትገብር ከለኻ ኖ ትጋገየሎም ዝብል ዝተሰኣነ ኣብዚ እዋን እዚ ግን ገለገለ ሃገራት ነቲ ናይ ኣሜሪካ ኮንፍሮንት ክገብርዎ ንኣሜሪካ ነቲ ኩሉ ዓማሚታ ድሌታ ትገብሮ ዝነበረት ኖ ከም ዝበሃል የለን ወይ ብንጹር ግበርዎ ወይ ኣይንቕበሎና ኢሎም ብሎክ ክገብርዋ ዝኽእሉ ሓይልታት ምህላዎም ፅቡቕ ነገር እዩ ንድሕሪ ሕጂ ድማ ዳትስ ዋይ ድማ 2021 ንኤርትራ ክትእግድ ከላ ኣብ ዩኤን ሒዛቶ ክትቀርብ ዘይከኣለት ዝኾነ ጭብጢ ስለ ዘይብላ እዩ ኣሜሪካ ኣብ 2021 ኖቨምበር ኣብ ልዕሊ ኤርትራ እቲ ናይ ትሬጀሪ እገዳ ፅኑዕ እገዳ ዝገበረቶ ክትገብር ከላ ኣብ ዩኤን ኣይቕረበቶን ስለምንታይ ንምንታይ ኢላ ከተቕርብ እንታይ ጌራ ኢላ ንኤርትራ ክትከሳ ምክንያቱ ኤርትራ ሕጋዊ መሰል ኣለዋ ሚሳይል ንዝተኮሰላ መፅያ ፀላያ ክትስዕርን ክትሃርምን መሰል ኣለዋ ንኤርትራ ዘኽስሳ ይነበሮምን ስለዚ ዘኽስስ ገበን ስለ ዘይነበሮም ናብ ዩኤን ክወስድዎ ይከኣል እንታይ ዳ ብግልዮም ልክዕ ከምዚ ሓደ ዕቡይ ሰብ መኻ ሕጊ ዘይፈልጥ ድልየቱ ክገብር ዝኽእል ተሓታትነት ዘይብሉ ሰብ ልክዕ ከምኡ እዮም ገይሮም ቡሊ ይበሃል ብእንግሊሽ ቡሊ ስለ ዝኾኑ ንኤርትራ ኣምፃ ኣቢሎም በቃ ምንቶም ደድሕሪዮም ንሶም ዝበሉ ሕራይን ዝብሉ ይሮባኻ ምሶም ገይሮም ንኣግዳ ኢሎም ንሕና ክልተና እንተኣጊድናያ እተን ካልኦት ሃገራት ስለ ዝፈርሃና ዳርጋ ከም ናይ ዩኤን ካብኡ ዝገደደ እውን እዩ ምክንያቱ ዩኤን ኣጊድካን ኣሜሪካ ኣጊዳትካን ናይ ኣሜሪካ እዩ ዝብርቲ ሓቂ ንምዝራብ ስለምንታይ ኣሜሪካ ሃገር እያ ክትዋጋእካ ትኽእል እያ ናይ ዩኤን ግን ተን ካልኦት ሃገራት ተቐቢልንዎ ጥራይ ይሰርሕ ተዘየለ ዩኤን ክገብሮ ዝኽእል ምናልባት ብኣፎም ክዛረቡ እዮም ዝኽእሉ እምበር ዝገብርዎ ነገር የብሎም ስለዚ ኣሜሪካን ዩሮፒያን ዩኒየን ከም ንኣብነት ኣሜሪካ
ንራሻ ክትግዳ ከላ ፀገም የብሎ እዚ ራሻ ዓባይ ሃገር እያ ነቲ ፀጋታት ዝደልይሉ ኤርትራ ግን ይሽተያ ኣሜሪካ ብላክ ሊስት እንድሕር ኢትያታ ከምኡ ድማ ኤሮፓ ብላክ ሊስት ሳንክሽንስ ማለት ብላክ ሊስት ይኸታቱ ዘለካ ሃገር ስለዚ ዝኾነት ሃገር ዝኾነ ባንኪ ዝኾነ ምሳኻ ክሰርሕ ርኢ ክብላ ከሎ ኤርትራ ሳንክሽን ክብሎም ከሎ ብላክ ሊስት እዩ ዝመፅኦም ኖ ምዚ ሃገር እዚ ዝኾነ ነገር ገብራ ይደልኒ እዩ ዝብለካ ስለዚ ዝኾነ ሲስተም ዝኾነ ካምፓኒ ደርዩ ነታ ሳንክሽንስ መምስራይ ኖ ኣብዚ ኣይዋፀን እናበለ ነቲ ሃገር ንቅድሚት ንኸይትሰርሕ እዩ ዝዕንቅፋ እዚ ድማ እዩ እቲ መስርሕ ነዚ ሃገር ብዙሕ ዝሓሰያ ኩሉ ሰብ ድማ ክርድኦ ዘሎ ሕጂ ድማ ኣብ ካልኦት ሃገራት ክፍፀም ድማ ንሪኦ ኣለና ጊያና ድማ While those efforts must be commended, given the responsibility and mandate of this council, Guyana could not support a resolution that does not unequivocally call for an immediate ceasefire. The United States put forward a resolution at the UN Security Council that supported ongoing diplomatic efforts aimed at securing an immediate ceasefire in Gaza as part of a hostage deal. Notably, the resolution condemned Hamas for the October 7th attack. Months of war in Gaza and the horrific attacks of 7th October 2023, this council has still not been able to adopt a text that addresses all the dimensions of the conflict in a manner that impacts the situation on the ground and upholds the rule of law. Yeah, that's really good. እዚያኻ ጊያና ንሽተይ ሃገር እያ ንፅር ዝኾነ ቋንቋ ግን እቲ ድራፍት ዝነበረ ዘድሊ ቃላት ኣየማልአን ብምባል ገሊፃቶ ኩሉ ግዜ ኣብዚ ከሪአኩም ዝደሊ ዓለምና ከመይ ጌራ ተሸፋፊና ትኸይድ ከም ዘላን ሰብ ድማ ክንፅረሉ ዘለዎ ሓንቲ ክልተ ነገራት ክንርኢና ቅድሚ ናብ ናይ ኤርትራ ምኻድና እስከዚያ ስምዕዋ ሓንቲ ቪድዮ ነይራትኒ ምናልባት ኣብ ኤሮፓ ዘለኹም ክትፈልጥዎ ዘለኩም እዩ ክንፈልጦ ዘለና ኩልና እውን Europa scheitert, kann es scheitern. Tatsächlich steht in diesem Jahrhundert die Selbstbehauptung der europäischen Zivilisation auf dem Spiel. Wir haben von diesem Jahrhundert nur das erste Jahrzehnt hinter uns. Am Ende des Jahrhunderts werden wir Europäer alle zusammen, alle 27 Staaten. ታይብላሎ ኣብ ኤሮፓ ዘላ ኣብዚ ዓመት እዚ 21 ክፍለ ዘበን ኤሮፓ ክትወድቕ ከም ትኽእል እዚ ኸ እንታይ እዩ ብስታቲስቲክስ ኣሰኒዩ ዝዛረብ ዘሎ ኣብዚ መወዳእታ ናይዚ ዓመት እዚ ተን 27 ሃገራት ኤሮፓ ዝበሃላ ዘለዋ እዩ ዝበሃላ ዘለዋ ሃገራት ብዝሕ ህዝብናተን 5% ናይ ዓለም ክኸውን ይብላ ኣሎ ብቁጠባ ድማ ኢረለቫንት እናኾነ ንመፅእ ኣለና ወይ ከዓ ተደላይነትና ስለዚ ኤሮፓ መፃእያ በዚ ሕጂ ዘላቶ ትራጀክተር እንተቐፂሉ ኢልዋ ምውዳቕ ኣይተርፍን እዩ ካብ ፅልዋናታ ክሓስስ ምዃኑን ኢኮኖሚካሊ ዋላ ትካል ኩሉ እናጎደለ ኸይዱ ስለምንታይ ዝብል ዘሎ ንኣሜሪካ ኤሮፓዊ ንኤሮፓ ስለ ዝፀላ ኣይኮነን እቲ ፋክት ንሱ ዝቕርቦ ሕጂ እናሰማናዮ ንኽእል ኢትስ አ ቨሪ ቫሊድ ፖይንትስ ቻይና ሓደ ፈረቓን ቢልዮን ህዝቢ ኣለዋ ህንዲ 1.5 ቢልዮን ህዝቢ ኣለዋ ኣብ ልዕሊኡ ፓኪስታን ወስኸላ ኢንዶኔዝያ ወስኽ ብራዚል ወስኽ እዚኦም ሰባት እዚኣቶም ዝበዝሐ ፀጋን ዝበዝሐ ህዝብን ዘለዎን እዮም እዚኣቶም እዮም እቶም ኣገደስቲ ዕዳጋታት ናይ ዓለምና ክኾኑ ንመፃኢ ዝብል ዘሎ ኤሮፓ ካብቶም 200 ሃገራት ኣብ ዓለም ዘለዋ ሓደ ርብዒ ዝኸውን ኣስላም እዮም ክኾኑ እምነት ምስልምና ዝኽተሉ እሳቶም ድማ ብቁጠባውን ናላዓሊ እዮም ዝመፁ ዘለዉ እሳቶም ድማ ሓደ ብሎክ ክኾኑ እዮም ምክንያቱ ሓደ ሃይማኖት ሓደ ባህሊ ስለ ዘለዎ መብዛሕቲ ግዜ ስለዚ እዚኣቶም ከዓ ሓደ ብሎክ ክኾኑ እዮም ኤሮፓ እንታይ ቻንስ ኣለዋ ብፍላይ ኣብዚ እዋን እዚ ከዓ ምስ ኣሜሪካ ተጎቲታ ትኸይ ዘላ ስለዚ እናበለ እቲ ኩነታት ክሳዕ ክንደይ በዳሂ ክኸውን ከም ዝኽእል ንኤሮፓ ብካልእ ኣዘራርባ ኣብ ኤሮፓ ተሰዲድና ፅቡቅ ትምህርቲ ወይ ፅቡቅ ስራሕ ዘለና ኤሮፓ ፅባሕ ክወድቕ እዩ ወይ ድሕሪ ፅባሕ ክወድቕ እዩ ክወድቕን ከይወድቕ እውን ንዓና ረብሓ የብልና ኤሮፓ ከም ዘለዎ ተቐፀለ ፅቡቅ እዩ ፅቡቅ ስለ ዝገበረና ብፅቡቅ ይቐፅል ኩሉ ቤት ናትካ ኩሉ ዕቲ ናትካ መደባት ግን ካብ ኤሮፓ ወፃኢን ክትሓስብ ክትክእል ኣለካ እዚ ድማ ዕድል ኣለካ ኤርትራ ትበሃል ሃገር ስለ ዘላትካ ስለዚ ካብኡ ወፃኢ እውን ሂወት ክትሓስብ ከም ዘለካ ንመዘኻኸሪ ሓንቲ ቪድዮ ኣላ ነግረ መንገደይ ኩሉ ግዜ ከምዚ ዓይነት ቪድዮ ከተሓሳስብ ይደልየ I think that money buys freedom and freedom buys happiness. I think that the rich people of the world, the number one most intelligent thing they did was convince poor people that money isn't happiness. And I think they did that to prevent revolts. I'm not saying money is the only thing that can make someone happy. I'm not saying money alone will make you happy, but money is certainly a factor to happiness. It's like water, right? Water won't make you happy, but if you have no water, after a week, you need water. It's all you think about, right? It's the same deal. So the rich people always say, money doesn't buy happiness, but do they ever give their money away? You know what I'm saying? So Andrew Tate ፍተው ወፅልዎ ብዙሕ ሓቅታት እዩ ዘውፅእ ኣብዚ ዓለምና ሲ ገንዘብ ናይ ሸይጣን እዩ ገንዘብ ክፉ እዩ ገንዘብ ከምዚ ዝብል ሰብ ብዙ እዩ ወላቶም ሃብታማትካ ገንዘብ ሓጎስ ኣይገዛልካን ገለመለ ይብሉ ገንዘብ ሓጎስ ኣይገዛልካን ሓቂ እዩ ልክዕ ከምዚ ገንዘብ ብምንታይ ምስሎ ፀኒሑ ከም ማይ እዩ ማይ ስለ ዘለካ
بفلو يتحقوسلو مخنيات يبلكان يلو ما انت زي بالكاغن شجر لك كتموت تغل صقم كاغاتبك قال ገንዘብ ድማ خمي انت لك بزف صقمات يفتح لك تفهم له شجر كان خفتح الكامبر كان ترجم يبلون ስለዚህ ገንዘብ حقوس يمصالك إلك خطأمن يبلكان انت يجن يقبر مدرخنا حقوس نقطكم صقمات كان خفتح ስለዚህ حجزك هركاس ኤርትራውያን نحن ገንዘብ ላብላ ይትበል ገንዘብ የድልያይ ነገርና ስኻተ ደይ ደሊኻት ገንዘብ ካ ንኤርትራ የድልያይ እዚያ ክትፈልጡ ኣለኩም ገንዘብ ንኤርትራ የድልያይ እዚ ሃገር ክትምዕብል ትደልይዋ ትኮይንኩም ገንዘብ የድልያ እሱ ድማ ካባይን ካባኹም ኣገዳስነት ኣሎ ሃገር ወርቂ ብለዋ ገለ ክትብል ትኽእል ኢኻ ብኹም ብወርቂ ዝሃብተመት ሃገር የላ ተርዲኹም ኣለኹም እቶም ዜጋታት ናታ እንተሰሪሖምላ ጥራይ ሃገር ትምዕብል ብኸመይ ክሰርሓላ ትኽእል ዝተፈላለየ ታብ ኤርትራ ዘሎ ኩሉ ነገር ይገብረላ ኣሎ ደገ ዘለኻ ድማ ተማሂርካ ኣለኻ ቁጠባ ኣለካ እዚን ክልተ ነገራት ትምህርትኻን ቁጠባኻን ሓዊስካ ኣብቲ ሃገር ኢንቨስት ክትገብር ትካላት ክትሰርሕ ኢንፍራስትራክቸር ክትሃንፅ ኣብኡ እንድሕር ተሳቲፍካ እቲ ሃገር ብኸመይ እያ ትምዕብል እዚ ድማ ሎሚ እንተዘይገበርካዮ መደብ ሓዘሉ መዓልቱ ሓልዩ ክመፅኡ ንኩሉ ግዜ ኣለዎ እዚ ሕጂ ዘለናዮ መድረክ ድማ ኤርትራ ካብቲ ዝነበረቶ ሽግራት ናብ ፅቡቅ ገፃ ትኸይድ ዘላ ኣብ ካልእ ግዜ ብሰፊሑ ንዛረበሉ ኢና ሕጂ ኣብታ ናይ መወዳእታ ክፋል ብዛዕባ ናይ ዩኤን ከይወፃና ከለና ንግረ መንገደይ ለበዋ ናይ ቁጠባ ሓላፍነት ናይ ቁጠባ ንክንወስድ ከዘኻኽር ስለ ዝደሊ እየ ፖለቲካ በይኑ ፅቡቅ ኣይኮነን ቁጠባ እንተዘይብልካ ፖለቲካ ዝበሃል ሳክት ሓሸውየ እዩ ዝኮን እስከ ንስማዕ ኣብዚኣ ብዛዕባ ገዛ ናይ ኤርትራ ቁርብ ክትመረና እያ ግን ሓቂ ኢኻ ግን ሳንክሽን 9 ዓመት ዝወረደ በደል ኣብ ልዕሊ ዝሃገር እዚ ኣብ ልዕሊ ዕብየቱ ብልዕሊ ቁጠቡ ብልዕሊ ልምዓቱ ዝፈጠርዎ ፀገም ቀሊል ነገር ኣይኮነን መን ሓቶም ተሓቶም ካ የለን ረጊፆም ይኸዱ ጎኒፆም ይኸዱ ዓይነት የተተሓሳስቦም ስርዓት ናይ ዓለም ዝበሃል የለን ብጀካናቶም ዝረኣዮም ንዓኣቶም ካልእ ስርዓት ኣለልካ ተብል ኣይተን ሕጂ ነዚ ኣነ ከምኡ ወሲድና ሓደ ካብቶም ብድሆታት ናይ ህላዌናን ናይ ህላዌ ዞባናን ስለ ዝኾነ ከመይ ጌርና ንቃለሰሉ ኣጋባባት ንገብረሉ ንኽእል ናሳቶም ግን ቀሲኖም ሓድሪኦም ኢልካ ተብል ብፍላይ ምስ ኣብ ዓለም እናፀገሞም ዝኸይድ ኣሎ ትማል ዝወፃ ሓደ ሰነዳት ተሪኢኻ ሲ ኣብ ሰርኩሌሽን ዘሎ ዶላር ኣብዛ ዓመት እዚኣ ተሓትመ 40 ሚእታዊት ካብኡ 40 ሚእታዊት ወረቐት ኣብ ዓለም ተዘርጊሑ ዘሎ ዶላር ኣብ ሓደ ዓመት ጥራይ ተሓቲሙ እንታይ እዩ ቫልዩ ናቱ ንዕኡ ዝድግፍ ቁጠባ ኣሎ ድዩ ወረቐት እናሕተምካ ንዓለም ክትገዝእ ከኣል ድዩ በየናይ ሎጂክ በየናይ ሓሪጭ በየናይ እዚ ክመሃሩ ይክእሉን እዮም ክመሃሩ እውን ክንፅበዮም ኣይንኽእል ኢና ስራሕና ንግበር ኢልካ ክትከይድ ኮይኑ ብኡ ንጨንቀሉ ምክንያቱ እውን የለን ዝብሎ ዘለኹ ተመክሮ ስለ ዝሓለፍናዮ ብዙሕ ክሓልፈና ዝኽእል ነበረ ነገራት ተማሂርና ስለ ዘለና ኣነ ንዕኡ ከም ኣነበባ ኣብ ዝኾነ ገምጋም ኣይነፀጉዐን ኢና ግን ንዕኡ ዝያዳ ሚዛን ናሃብና ማእዝና ክንቅይር ኢና ሕጂ ብዝተፈላለየ ከባቢታት ዝርአ ዘሎ ፀቕጡ ገይሮምልና ኣፈራሪሆምና ኣቢሎምና ከምዚ ኢሎምና ንከለ ምረፆ ንከለይ ትምረፆ ከምዚ ግበር ከምዚ ስራሕ እናተባሃለ ኣብ ንኣሽቱ ደቀቕቲ ዝርዝራት ኣብ ሶማልያ ኣብ ሊብያ ኣብ ሱዳን ኣብ ዝተፈላለየ ከባቢታት ዝገብርዎ ዘለዉ ምጥጣ እንታይ ኣትይዎም ከምኡ ዝገብሩ ዘለዉ ንምንታይ ከምኡ ገብሩ ኣለዉ እቲ ህዝብታት የለን ድ እቲ ሃገራት የለን ድ ዝኾነ እሱ ሕጂ ከም እናሃለዉ ኮላ ነቲ ረኣያ ንኣቶም እንታይ ኢሚኒቲ ፈጢርና ኣሎ مناع بالبعض فترنا المعناته تا قدان اجرا كورب تنكيف كان يركا كورب بريزيدنت تي ابو علي ارترا كوسات صالحنا يجرا سقومتا بمنصرها غورا وحكي بخمير بقبرخه انتاي تصلوا كله يخل واجد اهغرا وحقس مسرت الله تي فاونديشن ناتو انتايو لولاونت حيال حبتم دخا دغوم وحد بزح دبال نجر يلن كلن هاجرات كلهم حزبات لولاويان يوم مسرتنا اهغرا وحق خاوز تمسرته انا حيال يمو قلت نسكا خيلي انا حبتم يمو حف بلكو بلك خيلي دبل هاجرات لنا تنكبرات بب دلو عليه رجعتنا عالم قرقاقت تخيل اهغرا وحقي كابو وجهها تبل ايتخيل مالتي حدا هاجر وحدا حيلي سبيشال انترست بولو دلاكا ولا بخماي منقدي ابناتكا غداي مچيو از غبرتي تكبر كبلكا سانكشن دحركو وسن كوينو بيناي منقدي وسنت سانكشن حقاو غبابات الله اجي بعلخا اقاني وكساسي بعلخا مسكاري بعلخا فرادي بعلخا قصعي خدكوني كالدي اترف باهغراو درجه سي اوش حدا وسن تعات بلا كومو تقبر ندك ነገር አበ በእናይ መንገዲ እዚ ሁሉ ውሳኔታት ተሐልፍ ዘሎ ዝሕጂት ማለት ዝገበሮ እገዳት ኣይኮነሲ ተዝሓለፈ እገዳት 9 ዓመት ዝኸደ ካብ 2009 ክሳብ 2018 ምን ክሓትት ትኽእል ሕራይ ናብ ባይቶ ፀጥታ ወሲድካ ከተሕልፎ ትኽእል ትኸውን ኣብ ባይቶ ፀጥታ መኸዱን ዘይመኸዱን ግን ኣይኮነን እቲ ጉዳይ ዘሎ መርትዖታት ኣለካ መርትዖታት ኣረጋጊፅካ
مسخاخر عديكم لو متى مليسان تاريخ شعوت وساني خوسان كله مسخاخر لهم تقربهم من يوم مسخاخر انتي مسكيرهم ابقد من مسكيرهم من يدانيا خوينا نزبيلهم اب ناي مودات عامتنا كلتشان ساعتنا ناي مودات خمسه حلفه ناي بعلات اغاطامي يوم شعوب ولقاو ركبات طويم نتقداي وساني حلفهم ناي سكريتي كونسل وساني يتبايلو ناي سكريتي كونسل وساني ونغزا ارسو حقاونتو امنتاي تمركوسي حقاونتو بينتاي حقاونت مالت بمرتعه ترغاغصه غبن وي يغا انت تفصيمو نو دوسن حقታት كاسله زلو بتحقታት مسرت مقصعته ዝግበር ይካል ነዚ መስርሕ እዚ ሓለፈ ብውልቀ ውሳኔ ዝግደድ እገዳ ሕጋውነት ክህልዎ አይኽእልን ሞራላዊ ለባይታውን ክህልዎ አይኽእልን ዝኾነ ዝውሰን ውሳኔ መርትዖታት ተመስከረ በግባብ ሕግታት ተፈድኸውን ክህል ኣለዎ ተደሎ በበትላካት ውስኑን ድቃላ anyway ti ታሪክ ንኽንፈልጥ ኢለ ከም ጻጽንሄ ኩሉ ሰብ ድማ ክፈልጥ ክኽእል ኣሎ ኣብ ልዕሊ ኤርትራ ዝተገበረን ሕጂ እውን ክግበር ዝኽእል ዩኤን ድማ እንታይ ከም ዝገብር ዘሎ ኣብ ካልኦት ዓለም እውን ክትፈልጦ ኣለካ ክንፈልጦ ኣለና ኢለ እየ ምፅያ ኣይ ሆፕ ገለ ነገር ምህራትኩም ክትከውን ፕሊዝ ላይ ግበሩ ሰፖርት ግበሩ ነዚ ቻነል ስለቲ ኩሉ ትገብርዎ ደገፍ ድማ ካብ ልቢ የመስግና በልኩ ናይ ሎም ኣርሳብ ዝኹዴ ምዝያ ለበዋ ክገጥፈኩም እዚ ምኽሪ እዚ ነቶም ቁጠባዊ ሂወትኩም ክትቅይሩ ንትደልዩ እዩ መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና ምክንያቱ ኣብ ዘይርዳእና ኣብ ዘይንፈልጦ ክንዕወት ስለ ዘይንኽእል ካልኣይ ከምቶም ዕውታት ናይ ቁጠባ ናይ ገንዘብን ከምኣቶም ፈሊጥና ከምቲ ንሶም ኢንቨስት ዝገብርዎ ዘሎ ኣብቲ ሴክተር ንሶም ኢንቨስት ዝገብርዎ ዘሎ ክንገብር ኣለና ሳልሳይ ዕውታት ናይ ቁጠባ ጠጠዋ ይብሉን እዮም ይኣኽለና ይብሉን እዮም ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና ኣብ ኩሉ መዳይና ሂወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ ተጠቐሙሉ ክብለኩም ይደሊ thank you very much